ኸፊ በዓይነይ ክትወት ኩርኪ በዓይነይ ወይኖ ጥዑር ሳና ዘይምነው ስም ሓዲርካ ዘይምነው አሃይ አሎ ይፈት ወክየ ኻብልበይ ይፍክረክየ ኻብልበይ ምሳይን በሪ ማዓረ يفكركي خبلبي لمون يزفكركي قابت مالز زايدة عمبيري فمرخي عابوش تنبي سنيدي عانت معري علاي تنبسي ودي غلكم ديمو عان اندعلي عانت تقابي علاي تنبسي ربي وسلك ياس للب عيني وسديا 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 اندوناتك ينبي أستيم كحذيا وسدني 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 اندوناتك ينبي كلمنا لني لا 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 ማዓረየ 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 ወላላየ ማዓረየ ማዓረየ ናትኽ ማዓረየ ማዓረየ ዝጋበየ አቤት ታ ማዓረይ ወላላ ሐዚለ ሽሩር ኽብላ ነታ ማዓረይ ወላላ حذيل الشرور خبلا نتا معاري ولا حذيل الشرور خبلا لا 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 يده وانك يا كل نفس كل نفسي كل نفسي كل نفسي تفتا وش دس بحالك ناي حمامي ناي حمامي ما تلالي تيي ማዓረየ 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 ወላላየ ማዓረየ ማዓረየ ናትኽ ማዓረየ ማዓረየ ጽጋበየ አቤ ነታ ማዓረይ ወለላ ሐዚለ ሽሩር ኽብላ ነታ ማዓረይ ወለላ ሐዚለ ሽሩር ኽብላ ነታ ማዓረይ ወለላ ሐዚለ ሽሩር ኽብላ ማዓረየ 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 ወላላየ ማዓረየ ማዓረየ ናትኽ ማዓረየ ማዓረየ ጽጋበየ አቤ ነታ ማዓረይ ወለላ ሐዚለ ሽሩር ኽብላ ነታ ማዓረይ ወለላ ሐዚለ ሽሩር ኽብላ ነታ ማዓረይ ወለላ ሐዚለ ሽሩር ኽብላ ቤቴ ማርያም ድረስ ሰላምታ
ዘመኑ ሲገባ ዛሬ አዲስ ወር ከኔ ተብ Yeah.
Yeah.
ኣብ ግዜ ጥዕና ኣብ ግዜ ሕማም ሃባኺ ኣይፍለን እዩ። ስለዚ ከምቲ ቅዱስ ትእዛዝ ንሳ ንወቅል ህወተይ ንሳኸይ ኪዳነይ ኣፀንዕ እምሕል ኣለ ቃል ኪዳነይ ክትኮነኒ ንስኻ ንስኻ ክለብል ተዓቢለካ ኣለኹ። ኣነ ንዓኻ ዘይንኻ ኣፍቅር ብሙር ክልበን ዝፈሃምፅ ብቁቅፅነተይ ቃል ኪዳነይ ዛስብ ሰናይ ዘመን ኮነ ዘመን ብዜ ሃብቲ ኮነ ኣብ ግዜ ሕማም ኮነ ኣብዚ ግዜ ጥዕና ባረኻ ኣይፍለን እየ። ከምቲ ትእዛዝ ጎይታና ኣና ንሳዕ ንዋዕል ህወተይ ኪዳነይ ኣቱ ኣሉ ፀሊየካ ወይ ፍዲካ ይካ ዝግባል ነገር እንጂ ወለዲ ወለዲ ስወትክዎት ንሳትኩ ትደልይዎን ኮይኑ ብፍቕርን ክትነብር ግዜ የግዲ ንሪኦ ዘለና ከምዚ ሕጂ ንሳትኩም ረኪትሞ ዘለካ ቅድሚ ወለድኹም ከምዚ ጌርካ እውን ዝርከብ ኣይኮነ ማንም ሰብ ዘይረኽቡ እዚ ከዓ ፍፁም ምኳነኩም ጥቃችላላ ዘለልኩም ንሳትኩም ንስኽ ትሕሉ ስግ ተሓላለዉ ተተሓላሊኻ ተሓላ ሰብኣይ መፂኢልካ ብደገ መፂኢልካ በካ ውዒል ኢልካ ማይ እንተዘፅካዮ ንግድ እንተዘሂብካዮ እንታይ ክኸውን ዋይ ደኺማ ውዒላ ንስን ከምኣ ክገብር ይግብር ስለምንታይ ኣብ ደኻማ ንስ ኣብ ደኻሙ ንስ እዚ ንድሕ ዘይትገብር ንድሕሪ ዘይተሓላለ ኮይኑ እንታይ ክዓብሰልካ ምትሕልላይ ትዘሎ ስለዝኾነ ኣብሔር ኣምላክ ካብ ምትሕልላይ ኣየወፀኹ ፍቓድ ናይ እግዚኣብሔር ኣምላክ ከይልኩም እቶም ሕጂ ተምሳትኩም ከምቲ ዝበልናየን ሕጂ ንሳትኩም ክደይሉ ላዕላይ ምሳይ እንዲ ይብና ላዕልማኖት እዩ ንሶም ከዓ ዘይፀቕሉ ኣሲላት ከብካብካ ምክልኹም ሓደ ከብካ ዘዳለናኩም ፀሕሒ ንሳትኩም ካብኡ ብተርፉ ድየት ከም ዘይተተርፉ ንፈልጥ ነርና ጊዜ ናትና ክንመስሉ ዝበል የተማርኩታለ ሰላም ለኪ ብሎ
ገብርኤል ያስቆጠረ ከመጻፍ ነክሼ መወድስ ባነሳ ጣቴ ለበገና ለክብርስ ተነሳ ከመጻፍ ነክሼ መወድስ ባነሳ ጣቴ ለበገና ለክብርስ ተነሳ እመቤቴ ማርያም እመቤቴ ወደ ክብሩ ስፍራ ወደ ታመነች የልዑል ተራራ ክርስቶስን አቅፈሽ አጠባሽ እናቱ ብጠራሽ አልጠግብም ድንግል አዛኝቱ ክርስቶስን አቅፈሽ አጠባሽ እናቱ ብጠራሽ አልጠግብም ድንግል አዛኝቱ መኳንንት መሳፍንት ብዙዎች ወልደዋል በክብሬ ነገሱ በጊዜው አልፈዋል የኢየሱስ እናት ያንቺ ግን ይለያ ሞቶ የሚማርክ ፍቅርን ወልደሻል የኢየሱስ እናት ያንቺ ግን ይለያ ሞቶ የሚማርክ ፍቅርን ወልደሻል እመቤቴ ማርያም እመቤቴ እመቤቴ ማርያም እመቤቴ አንቺ ስላደረ የሰራዊት ጌታ እመቤቴ ማርያም ይድረስ ሰላምታ አንቺ ስላደረ የሰራዊት ጌታ እመቤቴ ማርያም ይድረስ እግዚአብሔር ታላቅ ነገርን አደረገልን የልባችንን መሻት ውብ አርጎ አከናወነው ይላደረገ ሃሌሉያ በሉ እግዚአብሔር ታማኝ ነው በቃሉ ሙሽራ ሙሽሪት እንኳን ደስ ያላችሁ ያዕቆብ አምላክ ሞገስ ሆነላችሁ እግዚአብሔር ታማኝ ነው ሁልጊዜ በቃሉ ሙሽራ ሙሽሪት እንኳን ደስ ያላችሁ የያዕቆብ አምላክ ሞገስ ሆነላችሁ እስቲ እንዘምር በደስታ ሁሌ ታማኝ ነው የኛ ጌታ ከኛ የሆነ ምንም የለም
ጌታ ለዘላለም ስራህ በራ በምስጋና በሙሽሮች ላይ እንደገና እግዚአብሔር ሆኖ ስላየን እንዳሳፍ ልጆች ተሰልፈን ስሙን በቅኔ ለማመስገን የተባረከ በመዳፉ ቅኔን ያፈሳል ሁሌ ባፉ ከመላእክት ጋር አንድ ሆነናል የእግዚአብሔር ሥራ መስጦናል ጋኑ ቢጓድል የወይን ጠጁ ያስባል ጌታ ለወዳጁ መናኛው ይውጣ ከቤታችን አዲስም ጠጣ እሱን ይዘን አቤኔዘር ነው መዝሙራችን እየረዳን ነው አምላካችን ፊታችን በራ በደስታ ውበት ሆኖናል የኛ ጌታ ጋኑ ቢጓድል የወይን ጠጁ ያስባል ጌታ ለወዳጁ መናኛው ይውጣ ከቤታችን አዲስን ጠጣ ጌታን ይዘን አቤኔዘር ነው መዝሙራችን እየረዳን ነው አምላካችን ፊታችን በራ በደስታ ውበት ሆኖናል የኛ ጌታ ተባርኳል
ኮነ በእንተ ምራዊ ወምራዊሃ ለዋል በቃሉ እንም ላይ ለያቸው ሁን ፍስሐ ኮነ በእንተ ምራዊ ወምራዊሃ በእምነት ሰረገላ ተሳፍረው ደረሶ በቅድስና ልብስ ተሹመው ሊነግሶ ሁሉም ፍስሐ ኮነ በእንተ ምራዊ ወምራዊሃ ነገርን አደረገልን የልባችንንም መሻት ውብ አርጎ አከናወነው። ይላደረገ ሃሌሉያ በሉ እግዚአብሔር ታማኝ ነው በቃሉ ሙሽራ ሙሽሪት እንኳን ደስ ያላችሁ ያዕቆብ አምላክ ሞገስ ሆነላችሁ። እግዚአብሔር ታማኝ ነው ሁልጊዜ በቃሉ ሙሽራ ሙሽሪት እንኳን ደስ ያላችሁ ያዕቆብ አምላክ ሞገስ ሆነላችሁ። እስቲ እንዘምር በደስታ ሁሌ ታማኝ ነው የኛ ጌታ ከኛ የሆነ ምንም የለም ተመስገን ጌታ ለዘላለም ስራህ በራ በምስጋና በሙሽሮች ላይ እንደገና እግዚአብሔር ሆኖ ስላየን እንዳሳፍ ልጆች ተሰልፈን ስሙን በቅኔ ለማመስገን የተባረከ በመዳፉ ቅኔን ያፈሳል ሁሌ ባፉ ከመላእክት ጋር አንድ ሆነናል የእግዚአብሔር ሥራ መስጦናል። ጋኑ ቢጎድል የወይን ጠጁ ያስባል ጌታ ለወዳጁ መናኛው ይውጣ ከቤታችን አዲስ እንጠጣ እሱን ይዘን
አቤኔዘር ነው መዝሙራችን እየረዳነው አምላካችን ፊታችን በራ በደስታ ውበት ሆኖናል የኛ ጌታ ጋኑ ቢጎድል የወይን ጠጁ ያስባል ጌታ ለወዳጁ መናኛው በከቤታችን አዲስ ጌታን ይዘን አቤኔዘር ነው መዝሙራችን እየረዳነ አምላካችን ፊታችን በራ በደስታ ውበት ሆኖናል የኛ ጌታ Thank you.
ናቸው ኮምፒውተር
እዚ ሰበይቲ ሰበይቲ ዝበትሉ ነካሌት ዝፅርቱ ይዝሙ ኣብ እግዚኣብሔር ኣበደ ዝነብር እታ ዝረአ በቂሓ ስራይ ክትኸውን ኣብ እግዚኣብሔር በደ ዝኸውን ዝዝሙት ፈጢሎም መድኒኣለም ክርስቶስ እቲ ኩሉ ንሕና ክንገብሮ ዝግብአና ተተግባር እናደቅበ ንፈርሐትምእና ከናብቃል እናመሃር ምድሪ ዓለም ኣብ ዝነበረሉ ግዜ ንስክንትሰኖ ዝግብአና እሞ ክንፃወሮ ዘለና እውን ኣርኣያ እናኮነ ኣብ ዝነበረሉ እንታይ ኢሎም ሓዲሎሞ ሰብኣይቲ ንሰቤቱ ክበትካ ዝፍቀድዩ ከመይ ይፈለካ ንስተኻንዝንስተኻንዕል ኩሉ ነገር ትፈልጥ ከሰብ ከዓ ዘይፈዳ ብሓቂ ዝዛር ምኳንታ ንእምን ኢና ሞ እንታይ ዝፈለካ ኢሎም ሓዲሎም ምክንያቱ ንቶም ንመለለ ምክንት ምትንገጋ ገለክረኽቡ ድሞ እዚ ባል ኢሉ ይብታዓያ ዘይሉ ሕጊ እግዚኣብሔር ይሕሉን ክብልዎ ክትብታዓየላ ንዘይሉ ሕጊ ምስገርስቱ ክብልዎ ምክንት ምትንክረኽቡ ኢሎም እዚ ክትረዝ ሓትኩል ዝፅቅም ናይልዎም ነፃሕትዎ ኣይንበክሉምን ይኹም እግዚኣብሔር ብመጀመርያ ተባዕታይ ናይ ስለይቲ ንበክሉ ምክንያቱ ሰብኣይ ስለይቲ እዩ ዝፈጠረ መጀመርያ ዝ ኣዳምን ሄዋን እዮም ተፈጥሮም ስለዚ እግዚኣብሔር ኣምላኽ ብድንግልና ንፅህና ብሓልነት ኣክነብሩ እዩ እግዚኣብሔር ኣምላኽ እግዚኣብሔር ኣምላኽ ንኣዳም ዝሓዳንስ ምፍጣራ ንጠቀሙ እዩ ንሄዋን እውን ዝሓሰብ ምፍጣራ ንጠቀሙ እዩ እንተኾነ ግን ናይ እግዚኣብሔር ፍቓድ ከምኡ ስለዘይኮነ ብሓልነት ንምግባር ብድንግልና ቅድኒ ዝነበለ ብሓደ ባዕቲ ጋር ክነብር ከም ዘለዎ ምእንትናርኣያ ክገብር ሄዋ ኣዳምን ሄዋንን ሓንቲ ሰበይት ሓደ ሰብኣይ ጥራ ፈጠረ ስለዚ ሰብኣይ ከዓ ንበሉ ምስድራቤት ገይቱ ምስሰበይቱ ይላገብ ሰበይቱ ምስድራቤታ ገይታ ምስሰብኣይ ኣለና ስለዚ ሓደ ኣካል ሓደ ዝግዕዮ ሓደ ኣካል ሓደ ዝግዕዮ በዚ ምክንያት ሰብኣይ ንሰበይቱ ክፈትሓ የብሉን ብጀካ ምክንያት ብሙት ሰበይቱ እውን ንሰብኣያ ክትፍታ የብላ እቲ እግዚኣብሔር ሓደ ዝገበሮ ሰብ ዝኮዮ ኣይግባእኒ እዩ ስለዚ ሰበይቲ ሰብኣይ ሰበይቱ ኣብ ምድሪ ዓለም ስጋዕ ዘለላ እስርቲ እሱር እዩ ሰበይቱ እውን ኣብ ምድሪ ዓለም ስጋዕ ዘሎ ሰብኣያ እስርቲ እዩ ብጀካ ምስክልትዮም ምስካል ርክብ ናካል ሌላ ንፀቀጋምባ ዘይትፍቀድ ምኳኑ እቲ ሰብ ሓደ ዝገበሮ እግዚኣብሔር ዝዋሃሮ እግዚኣብሔር ዝዋሃሮ ሰብ ኣይግብለ እዩ እዚኣቶም ሓደ ኣካባቢኦም ምር ክልተ ኣይኮኑ ሰበይቲ ኣብ ጀካ ኣብ ሰብኣይ ኣብ ገዛ ሂወታ ዋንነት የብላ ሰብኣይ እውን ኣብ ገዛ ህወቱ ብጀካ ብዓ ሰበይቱ ዋንነት የብሉ ኢሉ መሊስ ጉበይ ስለዚ ታይሮም ኣዋ እዚ ነገር እዩ ከቢድ መንዳ ኣይክብሎ ኢሎም ከዓ ተዛሪቡ ወይና መሊስ ድማዩ ብደቅደቅ ናይ ደቂ ሰባት ስሉባት ኮይኖም ስሉባት ዝኾኑ ኣሎ ብሕልናኦም እግዚኣብሔር ኣምላኽ ከትምሩ ከምዝብላት ኮይኖም ዘምትይዎ እውን ኣለዉ ብ ካብ ዝውለዱ ካብ ገርሰቲኦም ሒዞም ስሉባት ኮይኖም ዝውለዱ እውን ኣለዉ ስለዚ እዚ ነቲ እግዚኣብሔር ተሃቦ ድኣንበር ብመምሃራን ተማሂሮም መፃሕፍቲ መርሚሮም ብንፅህና ብድንግልና ብቅሕትውና ዘምትይዎ እውን ኣለዉ እዚ ግን እቲ እግዚኣብሔር ዝኽኣሉ እምበር ኩሉ ዝኽእሎ ኣይኮነን ከመይ ኩሉ ዝኽእሎ ኣይኮነን እግዚኣብሔር መን የኽእሎ መን የኽእሎ ነቲ ምሉእ ምሉእ እምነት ዘሎ ኣነ ብድንግልና ክምስ የለኒ ኢሉ ዝወሰነ እግዚኣብሔር ኣምላኽ ከዓ ፅንዓልን መሊሱ ዝያዳ መንፈስ እግዚኣብሔር ክብል ዝሓስብ ክኽእሎ ከፍፅሞ ከም ዘለዎ ንቶም ተፋናንባታትን ኣዳ ሰይጣውንቲ ናብ ዝተፈላለየ ጌራታት ኣማካኪሎም ዘዘኻኽሩካ ንቁም ዝጥረሉ ዓይ እግዚኣብሔር ይወሃቦሞ ስጋዕ መወድሕታ ክፍፅሞ ነዛ ኣነ ብኣል ክዳነ ከምዝለለኒ ኢሉ ዝወሰነ የና ቀዳምዘይምት ኣብ ሃይማኖት ፀለኒ ከዓ መሊሱ እግዚኣብሔር ኣምላኽ ለዘወይዎ ነዚ እምነት እግዚኣብሔር ዘለዎ መሊሱ ፀጋ እግዚኣብሔር ዝወሃብ ነዚ ንዘዘላቶ እምነት ገለልነት ዘርያል ንሃንኩ ዝነበረትዎም ትሕደጎ እግዚኣብሔር ኣምላኽ ይዕድልን ይሕድድን ይሕድድን ምኳኑ ታምስኩ ዝነበረት እውን ስለትሕደግ እዩ ስለዚ በዓል ንቶም እግዚኣብሔር ኣምላኽ ተዋህቦ እምነት እግዚኣብሔር ኣምላኽ ዘለዎም ብዘይጥርጥር ዝኣምኑ ነቲ ሕቲ እግዚኣብሔር ፍፅሙ ዝዕልኑ ንኣቶም መሱ ናይ እግዚኣብሔር ኣምላኽ ፀጋ ስለዝወሃቦ ስጋዕ መወዳእታ ይፍፅምዎ እዮም ካብ ከርሰዲኦም ዝተሃሪ ብመምሃራን ተምሃሩ መፅሓፍቲ ዝመርመሩ ኣብ እግዚኣብሔር ፀንዑ ነዚኦም ግን ቀሊል እዩ ክፍፀም ይከኣል እዩ ነቲ እምነት እግዚኣብሔር ዘለዎ ክብፃሕ ዘይከኣል ነገር የለ ስለዚ ኣብኣካል እውን ክንደይ ባክተውቲ ክንደይ መረኮሳ ካብ ቀደም ሒዝና ኣብ ነበያ
ካንደሪ አግዝና ክንዴ ድድንግልና አንሲሞ ክንዴ ድድንግልና ምንድነው? እግዚአብሔር አምላክ አዝምሮ ስጋ እንጂ ይሁን ባከም ባዕል ያዝ ድድንግልና ዘሎ አለ ህይወት ቁፋ እግዚአብሔር ኮረም ይበጥሉ ነው ስጋ እንጂታ ህይወት አማሃገር ሄዋን ነው። ስለዚህ ግን እምነት እግዚአብሔር ተራሚ ዘይካ አለ ያለ በእምነት እግዚአብሔር ወሰዓት ጾረን ተራሚ እምነት ተራሚ ፈቅረን ተራሚ ምንም ነገር ሰይጣን ቦታ አይደለም بحلنا وقلنا حق الزيادة تنفطرنا من حسب حق الزيادة تنفطرنا من حسب صلاة لنا القارب صلاة لنا يتمطي بقولي نازل لنا يو يزم لنا فلذي جنزة بكي إذا حالا من الذي قال لي حالا من الحالة إذا لديكم موضوعكم نفسها درما نايد بسان زيادة نايد ملاقين أعطي نايد بسان زيادة نصفاتنا من حجة سدع حجة بدن الله لهم حجة رابعات ناس أليكهم عند حضرتكم አምን ስለተና አክሊል ክብሪ ከመጥቂ ለስኩም ዘለቆም ለፈጥራ መንፈሳው ፈቀር አክሊል ክብሪ ካብዚያ ገር ተቀብልኩም አምን ስለተና ተወሩኝ አምን አምን ስለተና አምላ አክሊል አይዱሳ አምላል ግርማ ነን ለቀፍ ተቆም ዘለስኪ ለብት ሙዘለቆም ከንደጂ አድሙ ሙዘለቆም ካል ተብጥሩ ወሃሪ መማቲኒ ተጠቃ ተጠቅና ይበርኩ አላህ ተብጥሩ ተጠቅና ይበርኩ ወል ተውሂድ ተውል ተረብ ተረብ ወሃሪ ተጠቀውል መማቲ ተጠቀውል ተጠቅና ተጠቃ ተጠቀውል ኩላ ሀዝራ ለታይና አናፊና ናላ ገደራ ቢዮ ቅዳ ሀዝራ ለቁአና አቁን ወሊላ ገና ፍራቱ ትዛዓየ ተጋልተ መባሪውን ማሲትን ሰጠጋ ሰጠና ኩኑ ኢላ ቅዱስ ቤተክርስቲያን አላ ጸሎት ባናዘቡ ባህ ወለቆሎ አሜን ኢላ ወለቆሎ እትጸሎትና እግዚአብሔር ተቀብሎ ባከስ መረና መማሲትን መባሪትን ቆሉ እዚህ ተቀንዴ ሐላፍነትና ስለ ሐሳሲ ተጠጻጺ ምናባ ግን አብዱን ዘንቀ እንተ ምናባ ከዘንቀ ከና ማለት እጅ ዘንቀ ይመጡ ዘሐራ እንደዚህ ነህናው ስዳይከ ተሐላፍነታና ከነታዋቁ እናላ ክንመኸሮ ትጽቃልቲና ስጋዕ ክንደይ ዓብዪ ምዃኑ ክነረድኦም ምስቲ ዝፈልጥዎ ያ ስልብኻ ብንተዝውስኻ ዝበሃል ስለ ዝኾነ እዚ ኢና ሓላፍነት እዚ ኢና ሓላፍነት ገለ ወለዲ ግን ምናባት ዝተፈላለየ መንገዲ ወይ ነቲ ወዲ ወደታ ብዛይ ስፀላእና ዳይና ኣኽዘ ሕሸት ከምፅእል ክበይታ ንኣኻት ሕሸካ ዝመረትካ ኸ ከምፅእልካ ስደዳሎ ዝብል ወለዲ ኣለና ኣብዘይ ቃልቲዳና ኣብዘይ ሓላፍነትና ኣብዚኣብር ግን ክንሕተተሉ እያ ንሕና ግን ኣብዚ ሕጂ እቲ ሓገራዊት ሓላፍነት ንዞም ቆልዑ እዚኦም ጥራሕ ዘይኮነ ፈላይና ኣና ንስድራቤት ሓላፍነት ኢና ንስከም ዘለና ንዞም ቆልዑ እዚኦም ክነተባብዑ ክጋገ እንተኢሎም ክንመኽሮ እንተፀጊምዎም ብዓቕምና ዘክዶኹም ንግቦ መሃብ ገንዘብ ጥራሕ ኣይኮነ ነገር ምኽሪ ገር ምትብባዕ ነገር ኣጆኹም ዞም ደቀይ ካሓልብ እዩ ክሩህ እዩ እንዳበልካ ዝውሃብ ምኽሪ ዩጡ ደገ እሞ እዙ ናይ ኩላኻና ሓላፍነት እዩ እግዚኣብሔር ኣምላኽ እዚ እዚ ዘመናዊ ዘለና ኸ እግዚኣብሔር ኣምላኽ ኣብ ልብና ሓልዩ ንምትግባሩ ኣየብቅዕና ናይዞም ውላድና ኸኣኽርኦምን ፅቡቕምን የርእየና ናይ ሰላምን ናይ ሓጎስን ናይ ጥዕልን ናይ በረኸትን ኣብ ደኣመት ይግበረና ኣምላኽ ኣቡነ ዘበሰማይ ፍሳ ኮነ
በንተ መራዊ ወመራዊሃ ፈሳኩነ በንተ መራዊ ወመራዊሃ ፈሳኩነ በንተ መራዊ ወመራዊሃ ፈሳኩነ ፈሳኩነ በንተ መራዊ ወመራዊሃ ተባርኳል ማዳች ጽዋቸው ሞልቷል በድካም የዘሩ ዛሬ ብዙ ሆኗል ፈሳኩነ ፈሳኩነ በእንተ መራዊ ወመራዊሃ ፈሳኩነ ፈሳኩነ በእንተ መራዊ ወመራዊሃ የወንጌል ናት በዙሪያቸው ተክለ ጥጥራቸው ተባርኳል ጠላት እንዳይቀርበ ፈሳኩነ ፈሳኩነ በእንተ መራዊ ወመራዊሃ ፈሳኩነ ፈሳኩነ በእንተ መራዊ ወመራዊሃ በስጋው ወደሙ ፈሳኩነ ተጣምሯል ስጋቸው ለዋል በቃሉ ፈሳኩነ ምንም ላይለያቸው ፈሳኩነ ፈሳኩነ በእንተ መራዊ ወመራዊሃ ፈሳኩነ ፈሳኩነ በእንተ መራዊ ወመራዊሃ በእምነት ሰረገላ ተሳፍረው ደረሶ በቅድስና ልብስ ተሽሞ ይለብሶ ዛሬ በመብርሃን
የተሰጣቸውን መክሊት ሳሸሽጉ በበረከት ፍሬ በቅተዋል ሰርጉ በቃሉ ተቀኝታ ተውባ ነፍሳችን አምረ Say, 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 say
አባቴ ሚካኤል ዛሬ ማጽናናኝ መንግስቱን እንድወስ ምልጃ ያግዘኝ እሰይ ስለቴ ሰመረ እሰይ ስለቴ ሰመረ እሰይ ስለቴ ሰመረ ለቁል ቢው ገብርኤል ነገር ያነበረ እሰይ ስለቴ ሰመረ እሰይ ስለቴ ሰመረ የቁል ፊት ቅደምና ጎዳናዬን አቅና እሰይ ስለቴ ሰመረ እሰይ ስለቴ ሰመረ እሰይ ስለቴ ሰመረ ለተክለ ሃይማኖት ነገር ያው ነበረ እሰይ ስለቴ ሰመረ እሰይ ስለቴ ሰመረ አሳቤ ሞላለ ሸክሜ ቀለለኝ ጸሎት ሩፋት ከሞት ሰወረኝ ከደብረ ሊባኖስ ከደጅ ስደርስ ጽኑ በረከት በሕይወት ይፍሰስ እሰይ ስለቴ ሰመረ እሰይ ስለቴ ሰመረ እሰይ ስለቴ ሰመረ ለመዳን ያለም ነገር ያው ነበረ እሰይ ስለቴ ሰመረ ለጻድቃኔ ማርያም ነገር ያትነበረ እሰይ ስለቴ ሰመረ እሰይ ስለቴ ሰመረ ለኩኬልሽ ማርያም ነገር ያትነበረ እሰይ ስለቴ ሰመረ እሰይ ስለቴ ሰመረ ለቅዱስ ሚካኤል ነገር ያነበረ እሰይ ስለቴ ሰመረ
ከምን ዘማ Yeah.
برات ماي زرا اخونو والونا تا انتاي بلد قد مسربت ما جرش بل سلي نقر النيب بحر اللي خاطا أجزا نقر الليل نقر الليل بحري من سليفة من سلي أبي مو دحر فردي قوينو
አሞዳታ ወህሪ መልሰለኝ ለሰለይ አጽ ጋብቻ ሥርዓታችሁን የምታከብሩ ሁሉ በጌታ ደስ ይበላችሁ። ደግሜ ላለው ደስ ይበላችሁ። ጌታ ደስ ይበላችሁ ደግሜ ላለው ደስ ይበላችሁ ሙሽሮች በጌታ ደስ ይበላችሁ ደግሜ ላለው ደስ ይበላችሁ የበረከት አምላክ ይግባ ከቤታችሁ እግዚአብሔር ፍቅር ነው ፍቅርን ያላብሳችሁ የበረከት አምላክ ይግባ ከቤታችሁ እግዚአብሔር ፍቅር ነው ፍቅርን ያላብሳችሁ ሽኮሽ በጌታ ደስ ይበላችሁ ጌታ ደስ ይበላችሁ ደግሜ ላለው ደስ ይበላችሁ ሙሽሮች በጌታ ደስ ይበላችሁ ደግሜ ላለው ደስ ይበላችሁ የበረከት አምላክ ይግባ ከቤታችሁ እግዚአብሔር ፍቅር ነው ፍቅርን ያላብሳችሁ የበረከት አምላክ ይግባ ከቤታችሁ እግዚአብሔር ፍቅር ነው ፍቅርን ያላብሳችሁ ሙሽሮች በጌታ ሰራችሁ ለአምላክ ክብር ይሁን ይባረክ ሰርጋችሁ በጸሎት በምልጃ ከምስጋና ጋራ ለእግዚአብሔር አስታውቁ ሁሉን ያውቃልና እግዚአብሔር ሰላም እንዲበል
ይበዛላችሁ በእውነት ይታነጽ የትዳር ኑሯችሁ ጽድቅ ይሞላበታል ፍጹም ንጽህና የፍቅር ባለቤት ክርስቶስ ነውና ሙሽሮች በጌታ በመንፈስ ይዘራል ሃሌሉያ ለብሶ ዘላለም ምስጋና ያርያም ዝማሬ ይገባዋልና Thank you.
ፋፊ አርኪ ለሃሳ መርዓዊ ወታይ ሲል መርዓት
ساعدي لك وبس مقلول ودي عماري ايزوت لم ستي
I'm not saying